ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንሎሚ ዕዱም ኣሎኒ፣ ዕዱመይ ወልደ ብሩኽ ይበሃል። ሎሚ ነካይዶ ዕላል ብምኽንያት 10ይ ዓመት ሞት በየነ ሃይለ ዝምልከት ኮይኑ፣ ብፍላይ ድማ ኣብ መጽሓፍ ድኳን ትበርህ ዘተኮረ ክነካይድ ኢና ዝዕላልና። ምሳና ሓቢርኩም ክትጸንሑ ዝዕድመኩም ከም ወትሩ ኣዳላውን ኣቕራብን ሽሻይ ገብረሃንስ እየ። ሎሚ ብወልደ ብሩኽ መጺኡ ዘሎ ሰብ ንመጽሓፍ በየነ ሃይለ ዘንበበን ዝተረድአን ምስ ካልኦት መጽሓፍቲ እውን ኣገናዚቡ ኣወዳዲሩ ወይ ርእዩ ናቱ መረዳእታን ጦብላሕታን ከዕለኒ እዩ። ፍሉይ ዝገብሮ ኣብቲ ግዜ እቲ ወዲ 7 8 ዓመት ዝነበረ ኮይኑ ሕጂ ኣብ ስደት እዩ ዝቕመጥ ዘሎ። ናይ በየነ ሃይለ መጽሓፍ 2003 ክትወጽእ ከላ ንሱ ወዲ 7 8 ዓመት ነይሩ። ድሕሪ እዚ ኩሉ ዓመታት ተማሂሩ ኣጽኒዑ ኣብ ስነ ጥበብ እውን ስለ ዝነጥፍ ነታ መጽሓፍ ተረዲኡ ናቱ መረዳእታን ናቱ ገምጋምን ክህበኒ እዩ። እዚ ንገብሮ ዘለና ፍሉይ መደብ እዩ። ብምኽንያት ሞት 10ይ ዓመት በየነ ሃይለ ኮይኑ፣ በየነ ሃይለ መጀመርታ ወግዒ፣ መጀመርታ ዓቢዶ ትብልዎ፣ ድሕሪኡ ድማ ድኳን ትበርህ፣ ትጽቢት ባህጉ፣ ከምኡ እውን ወግዒ ልቢ ዝብላ፣ ወግዒ ልቢ ድራማ እያ፣ ናይ መድረኽ ድራማ እያ። እተን ሰለስተ ከዓ መጽሓፍቲ እየን። ከምኡ እውን ገጣማይ፣ ናይ ምሕደራ ክኢላን ናይ ምሕደራ ምሁርን ሰኣላይ ወይ ቀባኣይ ምንባሩ ይፍለጥ። ሎሚ ዕለት 29 ወርሒ 6 2022 መበል 10ይ ዓመቱ ይገብር ኣሎ። ወልደ ብሩኽ፣ ዕድመ ኣኽቢርካ ስለ ዝመጻኻ ኣዝየ የመስግነካ። ብቐጥታ ናብ ዕላል ክንኣቱ ኢና። ድኳን ትበርህ መዓስ ኢኻ ኣንቢብካያ? መጀመርታ ከተንብባ ከለኻ ዝነበረካ ጦብላሕታኻ ከመይ እዩ? ብጣዕሚ የቐንየለይ ሽሻይ ሓወይ። መጀመርያ ደንበብኩላ ድኳን ትበርህ ቅድሚ ከባቢ ኣስታት 6 7 8 እውን ዓመታት ክኸውን ይኽእል። መጀመርያ እታ መጽሓፍ ዝረኣኹላ ኣብ ስደት ካብ ሓደ ዘመድ ምሳይ ትቕመጥ ነበረ። ኣብ ገዛይ ስለ ዝገደፋ እታ ድኳን ትበርህ ትብል መጽሓፍ። እታ መጽሓፍ መቸም ከም ደላ እሳ ከም ዝተጻሕፈት እፈልጥ ነይረ። ወላ እኳ ኣብቲ ግዜ እቲ ወዲ 13 14 ከባቢ ይኸውን ነይረ ኸውን። ካብኡ ግዜ ድማ ካብ ከባቢ ወዲ 11 ዓመት ከለኹ ኣብ ስደት ስለ ዝነበርኩ ኣብ ትግርኛ ዝኾነ ስነ ጽሑፋዊ ይኹን ናይ ምንባብ ከማን ፍቶት ነይሩኒ ሽዑ ግዜ ክብል ኣይክእልን እየ። ግን ካብ ብንእሽተይ ኣብ ትምህርቲ ዘተኩር ሰብ ስለ ዝኾንኩ እቲ ባህርያተይ መቸም ኣብቲ ትምህርቲ ስለ ነቲ ኣካደሚክ ብልጫታቱ ፈትየ ዘይኮንኩስ ከምቲ ምናልባት በየነ ሃይለ ገይሩ ዝገልጾ ዓይነት ፍቶት ትምህርቲ ነቲ ንፍልጠት ንርእሱ ኢልና ዓይነት ንቐስሞ ትምህርቲ ከምኡ ዓይነት ኪሪዮሲቲ ክንብሎ ንኽእል ባህርያት ስለ ዝነበረኒ ከም ደላ ይፈልጥ ነይረ። ትግርኛ እውን ቁሩብ ኣብቲ ንእሽተይ ከለኹ ደንብቦ ዝነበርኩ ከምዚ ሕጂ ነንብቦ ብዛዕባና ስነ ጽሑፍ ክንብሎ ንኽእል ፕሮፐር ስም ንህቦ ከምኡ ዝኸውን ኣይመስለንን። ግን ቁሩብ ኣፍልጦ ስለ ዝነበረኒ ንሳ ከም ደላ ካብዚ ቀዳማይ ገጻ ዝዝከረኒ ከፊተ ከንብቦ ምስ ፈተንኩ ኣዝዩ ሓያል ዝኾነ ትግርኛ ስለ ዝመሰለኒ ኣብታ ዝነበረ ተመሊሰ ድሕሪኡ ኣየልዓልክዋን ማለት እዩ። ድሓር ግን ኣብ እቲ ሃይ ስኩል ዝበሃል ወዲኤ እቲ ኣብ ሃይ ስኩል፣ ድሕሪ ሃይ ስኩል እቲ ኮሌጅ ወይ ድማ ዩኒቨርሲቲ ምስ ጀመርኩ ኣብ ስነ ጽሑፍ ኣብ ምንባብ ኣብቲ ኣብ መንጎኡ ዝነበረ ቁሩብ ግዜ እውን ዝነበረኒ ብዛዕባ ፍልስፍና ዝብል ኣርእስቲ ዝነበረኒ ማለት ድሌት ማለት እዩ ንክፈልጥ ብዛዕባኡ ዝነበረኒ ኪሪዮሲቲ ንዕኡ ነዚ ኪሪዮሲቲ ሳቲስፋይ ንክገብር ንኸርዊ ንብል መስለኒ። ነዚ ከርዊ ክብል ማለት እዩ። ብዙሓት መጽሓፍ ምንባብ ጀሚረ ሽዑ ኣጥቢቐ እንታይ ክብለኒ ይፍትን ኣሎ እዚ መጽሓፍ እዚ ድብል ሕቶ ንክምልስ ማለት እዩ። እንታይ ዓይነት ፍልጠት ከ ክቐስም ይኽእል ማለት ኣብ ዓለም እንታይ ዓይነት ፍልጠታት ኣሎ፣ እንታይ ከ ክቐስም ይኽእል ኣነ ብክእለተይ ድብል ሓሳብ ምናልባት ተመሪሐ ክኸውን ይኽእል። ካብኡ ድማ ካብቲ ፍልስፍናዊ ወይ ድማ search for truth ወይ ድማ pursuit of truth ንብሎ፣ ሓቂ ክትረክብ ኢልካ ትጓየየሉ ስራሕ፣ ካብኡ ፍልይ ዝበለ ምናልባት ሓቂ ካብ ሊትሬቸር ወይ ድማ ስነ ፅሑፍ ክርከብ ይኽእል ይኸውን ኢለ ምናልባት ገሚተ ኣብ ስነ ፅሑፍ እውን ክፍትሽ ጀሚረ ማለት እዩ። ሕጂ ኣዝዩ ምናልባት ፎርማላይዝ ዝኾነ፣ ኣዝዩ ወግዓዊ ዝኾነ ሕቶን መልስን ወይ ድማ እቲ ምድላይ የምስሎ ይኸውን፣ ግን ከምኡ ይኮነን ነይሩ እቲ ኣካይድኡ። ሓንሳብ በዚ ዕድል ይመፅእ ሊትሬቸር ከንብብ ወይ ድማ በቲ ሰብ እዚኣ ክትንበብ ዘለዋ ካብቲ ቀንዲ ካኖን ናይ ሊትሬቸር እያ ምስ በለኒ ከይደ የንብባ ማለት እዩ። ሕጂ ኣብዚ መጀመርታ ምስ ኣንበብካያ ገዲፍካያ ዓፂፍካ ቀሚጥካያ፣ ድሕሪኡ ድሕሪ ክንደይ ዓመት ኢኻ ትምለሳ ዘለኻ? ክትምለሳ ኸ እንታይ ነይሩ እቲ ምኽንያት? እወ፣ ሕጂ ኣብ ንትግርኛ ተመሊሰ ከንብብ ዝደረኸኒ ምክንያታት፣ ካብ ስደት ካብ ዝወፅእ ዝጥቀመሉ ዝነበርኩ ቋንቋ እንግሊሽ እዩ ነይሩ ማለት እዩ። እንግሊሽ ኣብ ትምህርቲ ተማሂረ እዩ፣ ኣብቲ ሕብረተሰብ ይጥቀመሉ፣ ኣብ ኩሉ መዳያት ህይወት እንግሊሽ እዩ ዘካይደኒ ማለት እዩ። ሕጂ ከምዚ ስለ ዝኾነ ምናልባት ትግርኛ ይጠፍኣኒ ከም ዝነበረ፣ እቲ ሰኣን ምጥቃም እቲ ቃላት ይሓፅረኒ፣ ርስዖ፣ ብእንግሊሽ ተርጉመ፣ ካብ እንግሊሽ ድማ ተርጉመ ንትግርኛ ምግባር ስለ ዝለምድ ነበርኩ፣ ተመሊሰ ከፅንዖ ኣለኒ ብድብል፣ ክሕዞ ኣለኒ ብድብል ምክንያት ተመሊሰ ከንብብ ምስ ደለኹ፣ እንታይ ኣለና ፅሑፍ፣ ስነ ፅሑፍ ኣብ ትግርኛ ድብል ሕቶ ንክምልስ ኣብ ገዛይ ኦልሬዲ እታ ድኳን ትበርህ ከም ዝነበረትኒ ተገንዚበ ማለት እዩ። ንዓ ኣልዒለ መጀመርያ ሕጂ ቅድሚ ከባቢ 6 7 ዓመት ይኸውን ኣልዒለ እንደገና ምስ ኣንበብክዋ፣ ከምቲ ስነ ፅሑፋዊ ንብሎ ዓይነት ቋንቋ ክጥቀም ምስ ረኣኹ፣ በየነ ሃይለ ከም ፀሓፋይ ኣዝዩ መሲጥኒ ማለት እዩ። ሕጂ ሽዑ ተደሪኸ ነይረ ንኸንብባ፣ ግን እቲ ቃላት ከቢድ ኮይኑ ረኺበዮ። ኣብ ሽዑ ግዜ እውን እቲ ናይ ንባበይ ዝነበረ ኣብ ትግርኛ ትሑት ስለ ዝነበረ፣ ኣዝዩ ትሒቱ ስለ ዝነበረ፣ እዚ ቅድሚ 7 8 ዓመት ኣቢሉ ማለት እዩ፣ ተገዲሰ ክምዕብል ኣለኒ ብዝብል ሓሳብ፣ ደይ ከኣል ኣይኮነን ከኣ ኣብ ከባቢ ትግርኛ ዝዛረቡ ብዙሓት ሰባት ስለ ዘለዉ፣ ክሓትት ስለ ዝኽእል ከኣ ብኢንተርነት ገይረ እውን ብዙሕ ዲክሽነሪታት ስለ ዘሎ ምናልባት ካብኡ ተወኪሰ ክመሃር ይኽእል ኢለ ስለ ዝሓሰብኩ፣ ኢምፖሲብል ኣይኮነን። እዚ ሙስታሒል ዝበሃል ብዓረቢ ወይ ድማ ደይ ከኣል ኣይኮነን እዚ ስራሕ እዚ ንዓይ ኢለ ተተሓሒዘዮ ማለት እዩ። ነቲ ትግርኛ ክመሃሮ ኢለ እንደገና ነታ ድኳን ትበርህ እውን ኣብ ዝለዓለ ደረጃ ትግርኛ ምስ በፃሕኩ ምናልባት ተመሊሰ ከንብብ ኣለኒ ኢለ ሓሲበ ማለት እዩ። ከምዚኣ ዓይነት ኖቨል ንኣብነት ብእንግሊሽ ከምዚኣ እንተ ትወሃበኒ ነይራ ኣብ ትምህርቲ ኣብ ከባቢ ደረጃ 12 ምናልባት እንተዋሃበት ኣብኡ እውን መሓየለቶም ነይራ ን12 ዝተምሃሩ ሰባት። እንተወሓደ ግን ኣብ ኮሌጅ ወይ ዩኒቨርሲቲ ከምዚ ዓይነት ኖቨል ወይ ድማ ልበወለድ ኣናላይዝ ክትገብራ ትፍትን፣ ዳይሰክት ክትገብራ ትፍትን፣ እቲ እንታይ ዓይነት ካራክተር ኣለዉ፣ ካብኦም እንታይ ዓይነት ኣፀሓሕፋ ኣብ ትግርኛ ንኣብነት ትግርኛ ተትኸውን ወይ ድማ ብእንግሊሽ እንታይ ዓይነት ኣፀሓሕፋ ይጥቀም እዚ ፀሓፋይ እዚ ኢልና ክንፍትሻ ምፈተና ማለት እዩ። በዚ ሓሳብ እዚ ድማ ከምኡ ዓይነት ኣብ ትግርኛ ንጥፈታት ምናልባት ካብቲ ሕብረተሰበይ ተኣልየ ስለ ዝነበርኩ፣ ኣብ ስደት እውን ስለ ዘለኹ፣ እቲ ሳሕቲ ትረኽቦ ሓበሻ ንብሎ ሰብ ማለት ኤርትራዊ ዝበዝሐ ማለት እዩ፣ ትግርኛ ዝዛረብ ትግርኛ ተኮይኑ እውን ከም ናተይ ኣነ ሕጂ ንኣብነት ንእሽተይ ከለኹ ኣብ ኣስመራ ስለ ድዓበድኩ ብዙሕ ናይ ጥልያን ዝመስል ቃላት ዝጥቀመሉ ኣሎ ማለት እዩ። ሕጂ እዚ ምናልባት ኣይርድኣንን ነይሩ ንእሽተይ ከለኹ፣ ግን ምስ ዓበኻ ብዙሕ ዓይነት ላሃጃታት ከም ዘሎ ትርዳእ፣ ብዙሕ ዓይነት ኣዘራርባ ከም ዘሎ ትርዳእ። ክትፅሕፍ ከለኻ እውን ብዙሕ ዓይነት ጌርካ እቲ ሰብ ከተስተብህል እዩ ድድረኸካ ማለት እዩ ክትፅሕፍ ከለኻ። ኣነ ድማ ድብል በየነ ሃይለ ኣዝዩ ፍሉይ ቅዲ ዘለዎ ፀሓፋይ ክንብሎ ንኽእል በዚ ምክንያት እዚ ማለት እዩ። ከምዛ ዝበልኩኻ ግን ኣሕፂረ ክምልሰልካ እታ መልሲ፣ ከባቢ 6 7 ዝኸውን ዓመታት ወሲድለይ ማለት እዩ። እቲ ትግርኛ ቁሩብ ኣብቲ ደረጃ ክብ ከብል፣ ኣብቲ በየነ ሃይለ ኣተምፕት ክገብሩ ክፍትነሉ ድኽእል፣ እንደገና ክፍትነሉ ድኽእል ደረጃ ክበፅሓሉ ድኸኣልኩ። ከባቢ 7 ዓመት ድኸውን ውልቀ ሰባዊ ትምህርቲ ማለት ባዕለይ ድተምሃርክዎ፣ ንነብሰይ ድመሃርክዎ ማለት እዩ። ትግርኛ ብምንባብን ሰብ ምህታትን ቃላት ከዓ ከም ሌክሲኮግራፈር ንብሎም ሰባት ትርጉም ናይ ቃላት ክፍትሹ ድውዕሉ ከምኦም ዳርጋ ተቐይረ ማለት እዩ። ኣብ ትግርኛ ከዓ ኣጥቢቐ ከድህበሉ ጀሚረ ማለት እዩ። ሕጂ ሓንቲ ሕቶ ኣላ፣ ሕፅር ኣቢልካ ክትምልሰለይ። ብዘይካ ድኳን ትበርህ ካልኦት ናይ በየነ ሃይለ ፍርያት ናይ ስነ ጥበብ፣ መፅሓፍ ክኸውን ይኽእል፣ ቅባ ክኸውን ይኽእል፣ ድራማ ርኢኻ ዶ? ከመይ ረኺብካዮ ንሱ ኸ እቲ ናቱ ስርሓት? ሽዑ ናብዛ ድኳን ትበርህ ክንመፅእ ኢና፣ ዝያዳ ኣባኻ ነተኩር ስለ ዝኾነ ሎማዓንቲ። ፅቡቅ። ያ፣ ናይ በየነ ሃይለ ድረኣኽዎ ካብ ብሕልፊ ድሕሪታ ቀዳመይቲ መፅሓፍ ቁሩብ ምንባበይ ኣዝየ ተመሲጠ በቲ ኣፀሓሕፋ ናይዚ በየነ ሃይለ ዝበሃል ፀሓፋይ መን ከም ምዃኑ ኣዝዩ ኣገዲስኒ ማለት እዩ። ድሓር ኣብ ኢንተርነት ከይደ ቁሩብ ምስ ደለኹ፣ በየነ ሃይለ መቸም ሕጂ ዌብሳይት ከም ዘለዎ ንፈልጥ ንኸውን። ኣብቲ ዌብሳይት ድማ ቁሩብ ቅብኣታት ናቱ ኣብኡ ከም ዝነበረ ይዝከረኒ። ብዙሕ እውን ገሊኡ ፕሪንት ገይረ ድየ ወላ ናተይ ከም ስክሪን ሴቨር ኣብቲ ኮምፒውተረይ ከም ዝቕመጥ ገይረ፣ ከይጠፍኣኒ ምእንቲ ብጣዕሚ ስለ ዝሰሓበኒ ማለት እዩ። ናቱ ቅዲ ቁሩብ ምስቶም ቁሩባት ውሑዳት ዝፈልጦም ሰባት ስነ ቅብኣ ካልኦት ኤርትራውያን ማለት እዩ። ምስኦም ሓደ ካብኦም እውን ቁሩብ ፍልይ ዝበለ ስታይል ወይ ድማ ቅዲ ከም ዘለዎ ይርድኣኒ። ምስኦም ሓደ ሓፈሻዊ ኣመዛዝና ክንሪኦም እንተኮይና ድማ ሓደ ኤርትራዊ ክንብሎ ንኽእል ቅዲ እንተሎ ኣብኡ ከም ዝወደቐ ንሱ እውን ኣብኡ ከም ንረኽቦ እውን ርዱእ እዩ ማለት እዩ። ብጀክኡ ግን ዝዝከረኒ እቲ ናይ በየነ ሃይለ ዝደረሳ ናይ መድረኽ ድራማ እውን ኣላ። ወግዒ ልቢ ትብል። እሳ እውን ብዙሕ ናይ ኢንተርቪው ክብል እየ ረኺበያ ከም ዝዝከረኒ። ኢንተርቪው ምናልባት ብዛዕባ እዚ ፀሓፋይ እንታይ ክፈልጥ ይኽእል ኢለ ኣብ ዩቱብ ብቪድዮ ክሪኦ ኢለ ምስ ፈተንኩ፣ ምናልባት ኣብ ኤሪ ቲቪ ቃለ መጠይቅ ወይ ድማ ቃለ መሕተት ገይሮምሉ ይኾኑ እሞ ምናልባት ክረክብ ኢለ ምስ ሃቀንኩ ማለት እዩ፣ በዚ ስነ ጥበባዊ ምስ ደለኹ፣ ኣብኡ ዝረኸብክዋ ወግዒ ልቢ ማለት እያ ነይራ። እሳ ድማ ማለት ካብቲ ቀደም ንእሽተይ ከለኹ ሕጂ ዝዝከረኒ፣ እዚ ግርማይ ሳንዲያጎ ይኹን ኣብ ስቴጅ ክትሪኦ ከለኻ መስሓቅ፣ በዓል ማይናስ ዝበሃሉ ድዮም፣ በዓል ቦሮምበራስ ዝበሃል እውን ነይሩ መስለኒ ሓደ ዝዝከረኒ። ሕጂ ብዙሓት ኣለዉ ስነ ጥበበኛታት ክጠቕሶም ድኽእል ኣብ መድረኽ ድራማ ገለ ሳሕቲ ድረኣኽዎም ማለት እዩ። ሕጂ ካብዚ ግን ኣዝዩ ፍሉይ ድገብሮ ናይ በየነ ሃይለ መጀመርያ ኣጠቓቕማ ቋንቋ ክብል ይደሊ ማለት እዩ። እዚ ኸዓ ሓቂ እዩ ብዛዕባ መፅሓፎ ክትዛረብ ከለኻን ብዛዕባ ናይ መድረኽ ድራማ ኣትሊስት እንተወሓደ እታ ዝረኣኽዋ ወግዒ ልቢ ትብል ማለት እዩ። እቲ ኣጠቓቕማ ቋንቋኡ ከም እቲ ንኣብነት ገሊኦም ኣብ ፍልስፍና ቋንቋ ክንዛረብ ተኮይና፣ ብዛዕባ ቋንቋ ፍልስፍና፣ ስነ ቋንቋ ድምልከት ፍልስፍና ወይ ድማ ፍልስፍና ቋንቋ ዝበሃል ሳብጀክት ክልቲኡ ክፈላለ እውን ይኽእል እዩ። ኣብኡ ዝዛረቡ ሰባት ሳሕቲ ከም ዝገልፅዎ ላንጉጅ ከም we can take it for granted ይብሉ። ንኣብነት ከም ህሉው ቆፂርና ኣይነቕልበሉን ኢና ማለት እዩ። ከም ሓደ መሳርሒ ጥራይ ቆፂርና ንጥቀመሉ ማለት እዩ። ብዙሕ ኣዳቂቕና ወይ ድማ ኣድቂቕና ኣይንሪኦን ማለት እዩ። እዚ ከዓ እቲ ፀገማት ከምፃሉ ዝኽእል ካልእ ሰብ እቲ ኣበሃህላና ወይ ድማ እቲ ቃላት ንጥቀመሉ ዘለና ወይ እቲ ትርጉም ቃላት ናይ ዘረባና ከም ትሑዝ ወሲዱ፣ ከምቲ ንሱ ዝርድኦ ወሲዱ ብዙሕ ክትዕ ክፈጥር ይኽእል፣ ብዙሕ ደይምርድዳእ ክፈጥር ይኽእል። ኣብቲ ፅሑፍ እንተመፂና ድማ ከም ትሑዝ እንድሕር ወሲድናዮ ቋንቋ ሰብ ክርድኣኒ እዩ ብድብል ወይ ድማ በቲ ክሊሼ ድኾነ፣ ማለት ብዙሕ ዝውቱር ድኾነ ቃላት ክንጥቀም ንኽእል፣ ወይ ድማ ኣባሃህላ ወይ ድማ ምስላታት ተደጋጋሚ ክንጥቀመሉ ንኽእል። እዚ ከዓ ነቲ ስነ ፅሑፍና ስታግኔት ከም ዝገብር፣ ከም ስነ ፅሑፍ ናይ ኤርትራ ክበሃል ይኽእል ወይ ድማ ብትግርኛ ስታግኔት ክገብር ማለት ንኸይምዕብል ኣይሕግዞን እዩ ማለት እዩ። ንቋንቋ ፀሓፋይ ግን ኣነ ከም ብናተይ ኣረኣእያ ድብሎ፣ ፀሓፋይ ነቲ ቋንቋ ከተኩረሉ ኣሎ ማለት እዩ። ሳልማን ራሽዲ ዝበሃል ፀሓፋይ ሕጂ ንኣብነት እንታይ ይብል? ኣነ ብሓሳበይ ሲ እቲ ድኾነ ፀሓፋይ ክፅሕፍ ከሎ ሓደ ሊንጉስቲክ ፕሮጀክት እዩ ዝገብር ዘሎ ማለት እዩ። ናይ ስነ ቋንቋዊ ፕሮጀክት እዩ ዘለዎ ማለት እዩ። እቲ ስርሑ ነቲ ቋንቋ ከመይ ገይሩ ከማዕብሎ ጥራይ ዘይኮነ፣ ከመይ ገይሩ ሓድሽ ኣበሃህላ ፍሬዚዮሎጂ ክገብር ይኽእል፣ ወይ ድማ ሓድሽ ምስላ ክፈጥር ይኽእል፣ ወይ ድማ ሓድሽ ክገብር ይኽእል። ኮታስ ነቲ ቋንቋ ብፍሉይ መንገዲ ክጥቀመሉ ይኽእል። እዚ በየነ ሃይለ ኣዝዩ ክሳዕ ጥርዚ የብፅሖ ክብል ይኽእል። እቲ እዚ ድገብሮ ከዓ እቲ ፀገማት ናይዚ ግን ድሓር በቲ ልምዲ ንዛረበሉ ኣዘራርባ ከምኡ ኮይኑ ኣይንረኽቦን ማለት እዩ። ንኣብነት ኣብ ወግዒ ልቢ እቶም ገፀ ባህርያት ክዛረቡ ከለዉ ኣዚኻ ከም ተቐልበሎም እዮም ዝገብሩካ በቲ ሓደ ወገን ክትሪኦ ከለካ፣ ምክንያቱ እቲ ኣዘራርብኦም ኣዝዩ ፍሉይ እዩ። እንታይ ይብል ኣሎ እዚ ሰብ እዚ ኢልካ ማለት እቲ ኩሉ ኣድህቦኻ ኣቓልቦኻ ናብኡ ከም ትወሓጥ ይገብረካ ማለት እዩ። ተመሊስካ ድማ ካብኡ እቲ ቃላት ምናልባት ወይ ድማ እቲ ኣበሃህላ ማለት እቲ ቃላት ኩላትና ንጥቀመሉ ቃላት እዩ። ግን ሓንቲ ቃል ምስ ካልኣይቲ ቃል ክትራኸብ ከላ እቲ ሓድሽ ዝፈጥሮ ትርጉም የሰንብደና፣ ንግረም ማለት እዩ። ሓድሽ ኣረኣእያ ኣብ ዓለም እውን ክፈጥረልና ይኽእል ማለት እዩ። በዚ ምክንያት እዚ ከዓ ምናልባት ኣቶ ግርማይ ነጋሽ ዝፀሓፍዋ ኣብ ናይ ደረስቲ ናፅነት ትብል መፅሓፍ ዝረኸብክዋ ሕጥበ ፅሑፍ ማለት እዩ፣ ኣርቲክል ዝፀሓፋ ኣቶ ዶክተር ግርማይ ነጋሽ፣ ፕሮፌሰር ግርማይ ነጋሽ። ፕሮፌሰር ግርማይ ነጋሽ ወይ ይቕረ ግበረለይ፣ ከም ድብሎ ብመንገዲ ስነ ጥበብ ምቕያር ንሕብረተሰብ እያ ትብል እታ ኣርቲክል ናቱ ማለት እዩ። ሕጂ ነዚ ተሓሳስበካ ከመይ ጌርካ ነቲ ሰብ ክትንክፎ ትኽእል ብቃላትካ፣ ከመይ ጌርካ ከዓ ብሓድሽ ከም ድሓስብ ክትገብሮ ትኽእል ማለት እዩ። ምክንያቱ ከምዛ ዝበልኩኻ እተን ቃላት ኩላትና ንጥቀመለን ቃላት እየን። ሓንቲ ቃል ከዓ ፈልየ እዚኣ ትርጉማ እንታይ እያ ተኢለካ ምናልባት ክትነግረኒ ትኽእል፣ ከም ናትካ ኣረዳድኣኻ ክረዳእ እኽእል ይኸውን። ግን እቲ ሊትረቸር ዝገብሮ ምናልባት ሓይሉ እዚ ብዙሕ ቃላት ብሓንሳብ ብሓድሽ ዘይተረኣየ መንገድታት ወይ ድማ ኦርደሪንግ፣ ምናልባት ኦርደር ከመይ ይበሃል ብትግርኛ ክትነግረኒ ትኽእል ትኸውን? መስርዕ። መስርዕ፣ ልክዕ ሽምካ ትረኽብ። መስርዕ ናይ ቃላት ብምቕያር ሓድሽ ሓሳብ እውን ከርእየና ይኽእል፣ ሓድሽ ስእሊ ከርእየና ይኽእል። ብሕልፊ ገሊኦም ካራክተር ክዛረቡ ከለዉ ኣብ ድኳን ትበርህ፣ ከምቲ ሕሪቲ ትበሃል ካራክተር ትብሎ ኣብ ሓደ እዋን ማለት እዩ። እዚ ኣዘራርባኻስ ብምልኡ እንታይ ማለት እዩ ኣይርድኣንን ትብል ማለት እዩ። ግን ከም ጥዑም ሙዚቃ ክሰምዖ ደስ ይብለኒ ዓይነት ዘረባ ትዛረብ ማለት እዩ ካብ ዝዝከረኒ። ከምኡ ከዓ ይገብረካ ማለት እዩ። እዛ ኮመንት እዚኣ ከዓ፣ እዚኣ ኣረኣእያ እዚኣ ብዛዕባ ብምልኡ ናይ በየነ ሃይለ ክንዛረባ ንኽእል ኢና ማለት እዩ። ምናልባት ክሕፀረልካ ግን እቲ ብዙሕ ፀገማት ኣሎ ካብዚ ክመፅእ ዝኽእል። በየነ ሃይለ ድማ ብዙሕ ኤክስፐሪመንት ዝገብሮ ዘሎ ዝመሰለኒ፣ ኣትሊስት ኣነ ከም ኣንባባይ ናይ ትግርኛ፣ ብዙሕ ወላ እኮ መፅሓፍቲ ናይ ትግርኛ እንተዘየንበብኩ ክንዲ እቲ ካልእ ክብሎ ዝኽእል ዝመስለኒ እቲ ቅዲ ናቱ ሓድሽ ድርኺታት ኣለዎ ማለት ሓድሽ ቻለንጅስ ኣለዎ፣ ብድሆታት ኣለዎ ናቱ ማለት እዩ ንኸተንብቦ ዝሽግረካ ነገራት። ብኡ ግን ሓደ ኣርቲስቲክ ማለት ኣርቲፋክት ንባዕሉ ገዲፉ ኣሎ ማለት እዩ። ተመሊስካ ከተንብቦ፣ ስታዲ ክትገብሮ ትኽእል፣ ከም ሂስቶሪካል ዶኪመንት ወላ እውን ክትሪኦ ትኽእል። ወላ እኳ ልበ ወለድ እንተኾነ፣ ወላ እኳ ፊክሽን እንተኾነ፣ ፈጠራ እንተኾነ ተመሊስካ እውን ክትሪኦ ትኽእል። ብዙሕ ነገራት፣ ብዙሕ ብልጫታት ኣለዎ ማለት እዩ ክብል ይደሊ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሕጂ ካብ ንወግዒ ልቢ ቁሩብ ተነኺፍካያ በቲ ቋንቋን በቲ ኣሰራርሓን መንፅር ናብ ድኳን ትበሪ ክንመፅእ ኢና። ኣብ ናይ መጨረሻ እውን ብዛዕባ ድኳን ትበሪ ኢኻ ትዛረብ ነርካ። ሕጂ ብዛዕባ ኤርትራ እዩ ዝዛረብ ኣብቲ መፅሓፍ። ኤርትራ ድሕሪ ናፅነት ካብ ደገ ዝመፁ፣ ካብ ገድሊ ዝመፁ፣ ካብ ስደት ኣብ ውሽጢ ሃገር ዝነበሩ ዝተፈላለዩ ሕብሪ ዘለዎም ኤርትራውያን ተኣኪቦም እዮም ብዛዕባ ኤርትራ ዝዛረቡ። ሓንሳብ ብዛዕባ ፖለቲካ፣ ብዛዕባ ቁጠባ፣ ብዛዕባ ኣርት፣ ብዛዕባ ብዙሕ ነገር እዮም ዝዛረቡ። እሞ እስኻ ምስ ካልእ ናይ ደገ መፃሕፍቲ ኣወዳዲርካ ክትሪኦ ከለኻ ከመይ ምገለፅካለይ? እቲ እሱ መሪፅዎ ዘሎ ምከና፣ መሪፅዎ ዘሎ መንፅረ ዛንታ፣ መሪፅዎ ዘሎ ዓይነት ዛዕባታት ከ ከመይ ትሪኦ ንስኻ? ብጣዕሚ ፅብቕቲ ሕቶ እያ። ኣነ እውን ኣፀቢቐ፣ ማለት ክሳብ ትከኣለኒ ክምልሳ ክፍትን እየ። ከም ዝመስለኒ መቸም ኣነ እቲ ናተይ ኣረኣእያ፣ ዝኾነ ሰብ ክመዝኖ እንድሕር ኮይኑ ከም ኣነ ኣብ ደገ ዝቕመጥ ዘለኹ እቲ ኣብ ኤርትራ ዘለኒ ተመክሮ ናይ 11 ዓመት ዝኾነ ንሰን ካብ ቆልዓ እየ ነይረ ዳርጋ ክንብሎ ንኽእል። ሕጂ ብዙሕ ጥሙር ኣይኮነን ወይ ድማ ማቹርድ ዝኾነ ኣይኮነን፣ እታ ቃል ክትግዝን ትኽእልካ። ኣዝዩ ማዕበለ ኣይኮነን፣ ድጎበዘ ኣይኮነን ኣብኡ። ሕጂ ብዙሕ ነገራት ኣሎ ድጎድለኒ። ግን ኮታስ ካብ ኩሎም ሕብረተሰብና ከዓ ንመሃር እንዲና፣ ብዛዕባ ሃገርና ድዩ ብዛዕባ ሕብረተሰብና፣ ብሕልፊ ተገዲስና ክንሓትት ከለና፣ ሰብ ኣዝዩ ምቕሉል እዩ ንክምልሰልካ፣ ብዙሕ ከዓ ሓበሬታ ክህበልካ ድልው እዩ ማለት እዩ፣ ክህበካ ድልው እዩ ማለት እዩ። ሕጂ ብዛዕባ ድኳን ትበርህ ክሓስብ ከለኹ ምስ ካልኦት ስነ ፅሑፍ ደንበብክዎ። መጀመርያ ዝዝከረኒ እቲ መጀመርያ ግዜ ከንብባ ከለኹ፣ ምስ ሓንቲ ሰብ ተባሃሃልክዎ ማለት እዩ። ድኳን ትበርህ ኣዝያ ከባድ እያ ንኸተንብባ፣ ብምሉእ ዳርጋ ኣይርድኣንን እዩ ምስ በለትኒ። ኣነ ዝበልክዋ ከዓ ካብቲ መጀመርያ ደንበብክዎ ማለት እዩ። እዛ መፅሓፍ እዚኣ ሲ እንግሊሽ እንድሕር ትኽእል ኮይንካ፣ ድቐለለ ግዜ ኣለካ ከተንብባ መስለኒ ኢለ። እዚ ምኽንያት ደበለኒ ከዓ ከንብቦ ከለኹ እቲ ብዙሕ ሓሳባት ኣሎ። ንኣብነት ፕሮፌሰር ግርማይ ነጋሽ ቁሩብ ብዛዕባ እታ ቀዳመይቲ መፅሓፍ ናይ ኣቶ በየነ ሃይለ ክዛረቡ ከለዉ፣ እው ዓቢዱ ዶ ትብሎ ብዛዕባ ክዛረቡ ከለዉ ብዙሕ ቃላት ሓደሽቲ ከም ደተኣታተወ እታ ትግርኛ ይዛረቡ ማለት እዩ። ንኣብነት ቃላት ከም ዝዝከረኒ እታ ኣርቲክል ከንብባ ከለኹ ብዛዕባ ኤስቴቲክ ትብል ቃል፣ ሓድሽ ሕጂ ኣብ ትግርኛ ልሙድ ዘይኮነ ቃላት የምፅኡ ነይሮም ኣርት ማለት እዩ። ባዕሉ፣ እቲ ሕጂ ኣርት እዚ ከዓ ዝብል ባዕሉ። እወ፣ እቲ ኣርት ድብል ንባዕሉ እውን ኣብ ትግርኛ ኣምፅኦሞ ማለት እዩ። ብእንግሊሽ ተሪእናዮ ግን ኣማኢት ዓመታት ዝገበረ እዩ ኣብቲ ቋንቋ ማለት እዩ። እቲ ቃል ንባዕሉ እንድሕር ርኢና፣ እቲ ኣጠቓቕምኡ ከዓ ብዙሕ በቶም ኤሊት ዝበሃሉ ወይ ድማ ኢንተሌክቹዋልስ ክንብሎም ንኽእል ወይ ኣካደሚክስ ጥራይ ዘይኮነ ዝዝረብ፣ ዝኾነ ተራ ዜጋ እውን ክዛረበሉ ድኽእል በፂሕና ኣለና ማለት እዩ። ግዜ ንነዊሕ ግዜ እውን ከምዚ ኮይኑ ኣሎ ማለት እዩ፣ ከምዚ ተኸሲቱ ኣሎ ማለት እዩ። እቲ ዝኾነ ሰብ ኣብቲ ኖርማል ፓርላንስ ወይ ድማ እቲ ናይ ዝኾነ ሰብ ተራ ዜጋ ዝዛረበሉ፣ ዝጥቀመሉ ቋንቋ ኣብ ናይ መዓልታዊ ኣትዩ ኣሎ ዝርርብ ማለት ናይ እዩ። ሰባት ማለት እዩ። ልክዕ፣ ልክዕ። ሕጂ ኣብ ከምኡ ዝኣተወ ኣይመስለንን እቲ ቋንቋታት ዝጥቀመሉ ወይ ድማ ቃላት ዝጥቀመሉ፣ ወይ ድማ እቲ ንኣብነት ኣብ እንግሊሽ፣ ካብ እንግሊሽ ናብ ትግርኛ ክንትርጉም ከለና፣ ኣነ ቁሩብ ዓመታት ከም ተርጓማይ ሰሪሐ ኣለኹ። ሕጂ ክንትርጉም ከለና ሓንሳብ ሓንሳብ ቃላት ይሓጥረና። ሕጂ እንታይ ንገብር? ሓደ ፖርትማንቶ ንገብር። ፖርትማንቶ ማለት ክልተ ዝተፈላለዩ ቃላት ጌርካ ሓድሽ ትርጉም ትፈጥር ማለት፣ ክልቲአን ተራኽበን ሓደ ሓድሽ ትርጉም ትፈጥር። ሕጂ ከምዚ ጌርና፣ በየነ ሃይለ ድማ ሓደ ነገር ኖቲስ ዝገበርኩ፣ ሓደ ዝተረኣየኒ፣ ብዙሕ ሓደሽቲ ኣዘራርባ ኣሎ ኣብኡ ድኣቱ ማለት እዩ። ኣብ እንግሊሽ ግን ዝውቱር ዝኾነ። ሕጂ ከምዚኢታት ኣጠቓቕማ ሓድሽ ቃላት እውን ሰሚዮቲካውያን ክብል ከሎ ሕጂ ኣብኡ ከላ ተረዲኣትኒ ነይራ እዛ ቃል። ግን ሰሚዮቲሽን ማለት እዩ ወይ ድማ ሰሚዮቲክስ ደፅንዑ ብዛዕባ ምልክታ ደፅንዕ ዓውደ ትምህርቲ ማለት እዩ። ኣብታ ታሕቲ ግን ፉትኖት ተጠቒሙ፣ ፉትኖት ምናልባት ትርጉማ ክትሕግዘኒ፣ ኣብታ ታሕቲ ፅሑፍ ትርከብ ንእሽተይ ኖታ ቤነ ማለት እዩ፣ NB ኢልና ንፅሕፎ ዝበዝሕ ግዜ ከምኣ ይገድፍ ማለት እዩ። ሕጂ ክትርጉም ከለኹ ኣነ ከምዚ ኣጋጢምኒ ይፈልጥ ካብ እንግሊሽ ኣብ ትግርኛ ስለ ደይርከብ እቲ ትርጉሙ መግለፂ ትህብ ማለት እዩ። ምናልባት ኣብዚ ባህልና ከምዚ ክርድኦ ስለ ደይክእል እቲ ህዝብና ገለ ሓበሬታ ተወሳኺ ኢልካ ካብቲ ፅሑፍ ትትርጉሞ ዘለካ ወፃኢ ተወሳኺ ትርጉም ትገድፈሉ ማለት እዩ። ሕጂ ኣነ ተትኸውን ምናልባት ዝፅሕፋ እዛ መፅሓፍ ብዙሕ ከምኡ ክፅሕፍ ምተገደድኩ ማለት እዩ። ልክዕ እወ፣ ኣቶ በየነ ሃይለ ግን ማለት ከምኡ ክፅሕፉ ከለዉ ንመን ከኣ ይፅሕፉ ኣለዉ ቁሩብ የተሓሳስበካ እዩ። ምክንያቱ ክርድኦ ዶ ይኽእል እቲ ተራ ህዝቢ ኸ ነዚ ኩሉ ሓድሽ ቃላትን ኣበሃህላን ድብል ሕቶ የሕትተካ ማለት እዩ። እቲ መፅሓፍ ንመንእሰያት ሰሪሐዮ እዩ ዝብል። ንመንእሰያት ሰሪሐዮ ክብል ከሎ ነቶም ሽዑ ብፍላይ እሱ ዘተክረሎም ዝነበረ ኣብ ላዕለዎት ትካላት ትምህርቲ ዝመሃሩ ዝነበሩ፣ ኣብ ኣርት ንውሕ ዝበለ ግዜ ዘጥፍኡ ወይ ተገዳስነት ዝነበሮም፣ ዝያዳ ግን ንንኣሽቱ መንእሰያት ይሰርሖ ከም ዘሎ፣ ኣብኦም ተስፋ ከም ዘለዎ ገለ እዩ ዝገልፅ ነይሩ። ሕጂ እስኻ ከም ዝበልናዮ በየነ ሃይለ ነቲ መፅሓፍ ኣሕቲሙ ከውፅኦ ከሎ ንእሽተይ ኢኻ ነይርካ። እቲ መፅሓፍ ፀኒሑካስ ኣንቢብካዮ ተረዲእካዮ፣ በዚ ንዓኻ ዝተረዳእካ ወይ በዚ ንስኻ ዝመሰለካ ትትንትኖ ኣለኻ። ሕጂ እቲ ዕላማ ብኻልእ ኣዘራርባ ኣብ መዓሉ የውዕል ኣሎ ማለት ናይ በየነ ሃይለ። እሱስ ነቲ ሽዑ ዝነበረ ሰብ ኣይኮነን ፎካስ ገይሩ ወይ ነቲ ሽዑ ዝነበረ ንብምሉኡ ኣይኮነን፣ በታ ኣነ ዘለኒ ሓበሬታን ኣፍልጦን ማለት እዩ። ግዜኡ ክመፀሉ እዩ በሃላይ እዩ ነይሩ። መንእሰያት ክመፁ እዮም ክርድእዎ ዝኽእሉ በሃላይ እዩ ነይሩ። ሕጂ ስክፍታ ኣይነበሮን ኣብቲ ግዜ እንተዘይተረዳእናዮ ንሕና። ኣነ ባዕለይ ኣብ ባፂዐ ነይረ ሽዑ እታ መፅሓፍ ክትወፅእ ከላ፣ ምስ ወፀት ምስ ገዛእኽዋ እየ ናብ ኣስመራ ከይደ ምስ ደራሲ በየነ ሃይለ ዝራኸብ ዘለኹ። ዝተወሰነ ግዜ ከዕሊልና ማለት እዩ። ሕጂ ከምኡ ኣምቢሽን ነይርዎ ወይ ከምኡ ድልየት ነይርዎ። ነቶም ሽዑ ዝነበሩ መንእሰያት ተረዲኦሞ ፅቡቅ፣ ተዘይተረዲኦሞ ደሓን ግዜኡ ክመፆ እዩ ገለ በሃላይ እዩ ነይሩ። እሞ ሕጂ እስኻ ከዓ ድሕሪ እዚ 10 ዓመት ድሕሪ ናቱ ብሞት ምፍላዩ፣ ድሕሪ 21 ዓመት ከዓ ድሕሪ እቲ ምሕታም እቲ መፅሓፍ ማለት እዩ ትትንትኖን ትገልፆን ኣለኻ። እሞ እዚ ናተይ ክውስኸልካ ከም ናተይ ርእይቶ ማለት እዩ። ሶ ዕላልና ክንቅፅል ኢና። ምስ ኣብ ደገ ዘለዉ ወይ ምስ ናይ ካልኦት ሃገራት ፀሓፍቲ ክተወዳድሮ ከለኻ ከመይ ትሪኦ ነቲ መፅሓፍ? ምስ ካልኦት ክወዳደር ከሎ ኣነ ብጣዕሚ ዘሕዝነኒ ነገር እንታይ እዩ፣ ኣብ እንግሊሽ ደይ ምትርጓማ እዛ መፅሓፍ ማለት እዩ። ንእንግሊሽ ጥራይ ከዓ ደይኮነ ኣብ ካልእ ቋንቋታት እንተ ትትርጎም እውን ብጣዕሚ ፅቡቅ እዩ። እቲ ፅባቐ ናይ እንግሊሽ ግን ድመስለኒ፣ እዚ ከዓ ምክንያት ብሰንኪ ግዝኣት ናይ እንግሊዝ ክኸውን ይኽእል ማለት ፍሉጥ እዩ፣ ብሰንኪ ግዝኣት እንግሊዝ እዩ። ግን በዚ ኮይኑ በቲ ኣዝዩ ልሙድን ዝውቱርን ዝኾነ ቋንቋ ኣብ ከባቢ ዓለም እንዳኾነ ይመፅእ ኣሎ ማለት እዩ እቲ ቋንቋ እንግሊሽ። ሕጂ ደይተተርጎመትሉ ምክንያት ማለት ክፈልጥ ኣይክእልን፣ ግን እንተ ትትርጎም ዝበዝሐ ኦዲየንስ ምረኸበት፣ ዝዓበየ ኣንባብነት ምረኸበት ማለት እዩ እብል። እዚ ምክንያቱ ከዓ ወላ እኳ readily accessible ወይ ድማ ብቕልጡፍ ዝኾነ ሰብ ብዘይ ዝኾነ ባክግራውንድ ወይ ድማ ድሕረ ባይታ ናይ ኤርትራ፣ ብዛዕባ ኤርትራ ታሪኻ ይኹን ካልእ ተመሳሳሊ ነገራት ብዘይ ብኡ ወላ እኳ ተቐላጢፉ ክርድኣ እንተዘይከኣለ ብዙሕ ሓሳባት ኣሎ ኣብ ውሽጣ፣ ንምሉእ ዓለም ኣብ ንድኾነ ሰብ ኮታስ ድኾነ ሰብ ይኹን ክርድኦ ይኽእል። እቶም ካራክተር እውን ኣብኡ እቲ ኣዘራርብኦም፣ እቲ ስምዒታቶም፣ እንታይ ዓይነት ሃዋሁ ከም ዝፈጥሮ ዘሎ እቲ ናቶም ተግባራት ናቶም ኣክሽንስ ክርድኦ ይኽእል ይብል ኣነ ማለት ብናተይ ርእይቶ። ሕጂ እቲ ቅዲ ኣፀሓሕፋ እንተኢልና ግን ኣዝዩ ማለት በቲ ዘለኒ ውሑድ ተመክሮ ክዛረብ I think ቁሩብ ናይ ካልኦት ሰባት ባይታ ቁሩብ ሰግር ከይህሉ ወይ ድማ ናቶም ዓውዲ ክሳይ ክብር ከይህሉ ብዘይ ፍቃድ ይሰግር ከይህሉ ይፈርሕ። ግን ብዙሕ ፍልይ ዝበለ ክሳይ ኣለዋ ማለት ቅዲ ኣለዋ ካብቲ ካልኦት ትረኽቦ ኣፀሓሕፋ ክንብል ንኽእል። እቲ ማለት ንኣብነት እቲ ኣብ ውሽጢ ዘሎ እቲ ሓሳብ ናይ ፀጋይ ክነግረካ ከሎ ሕጂ እቲ ድራማ ኣብ ውሽጢ ሓንጎሉ ሽዑን ሽዑን ዝመፆ ከም ድራማ ኮይኑ ይረኣዮ። ሽዑ ድማ ርግፀኛ ኣይኮንካን ካብ ሕልሙ ዝመፀ ድዩ እዚ ኩሉ ዘረባ ወላስ ካብቲ ሓቂ ደጋጥም ዘሎ እዩ። ክንምንታይ ከ ሲሚላሪቲ ኣለዎ ምስቲ ሪያሊቲ እንታይ ማች ይገብር ኣየናይ ሰማማዕ ምስ እቲ ሓቅነት ወላስ እቲ ካብ ልቢ ዝፈልፈለ እዩ ካብ ልቡ ዝፈልፈለ እዩ እቲ ትምኒታቱ ድዩ ኸ ከምዚ ዘዛርቦ ዘሎ ወላስ ካብቲ ሓቅነት ከምኡ ርኡይ ስለ ዝኾነ ብኤርትራ እዩ ከምዚ ዝፅሕፍ ዘሎ። እዚ ሕቶታት ከዓ ተመሊስካ ከዓ ብዛዕባ በየነ ሃይለ ከዓ ክትሓቶ ከዓ ትግደድ ማለት እዩ። እታ ድኳን ትበርህ ንባዕላ ማለት 2003 ከባቢ ክትሕተም ከላ ከባቢ 2001 ክሳብ 2003 ዘሎ ከባቢ ተፃሒፋ ትኸውን ኢልካኒ ነርካ መስለኒ። ከምኡ ትግምት ዋላ ከም ዳያሪ ፀሓፍ ዳያሪ ዋላ ከም ምንባሩ ንፈልጥ ተኾንና ግን እቲ ናይ መፅሓፍ ፕሮሰስ 2 ዓመት ወስድ ይኸውን 3 ዓመት ሕጂ ካብ 2000 ክሳብ 2001 2 3 ዘሎ ፕሮሰስ ግዜያት ተጠርኒፋ ኣርትዖት ተገይሩላ ገለስ ተፃሒፋ ቀሪባ ክትከውን ትኽእል ንብል። እቲ ምስኣ ግባቢለ ክብላ ዝደሊ እንታይ እያ እቲ መፅሓፍ መሰረቱ ኤርትራ ናፃ ምስ ኮነት ሰባት ናፅነት ምስ ረኸቡ እንታይ ይመስሉ እንታይ ይኾኑ እንታይ ክፋላቶም ክፋል ኣካላቶም እዩ ዝቕየር ዝትንከፍ መንፈሶም ከመይ እዩ ዝቕበሎ ከመይ እዩ ዝፈርሕ ኣብ ዝብሉ ዕሙቕ ዝበሉ ፍልስፍናዊ ሕቶታት ርእይቶታት እያ ተቐምጥ። ሕጂ እዚ ነቲ ካልእ ዓለም ዘሎ ፍጡር ናይ ዓለም ወይ ሰብ ማለት እዩ ኤርትራ እንታይ ትመስል ነይራ ኣብ ግዜ ናፅነት ናፅነት ምስ ረኸበት ናፅነት ምስ ረኸበት ሃገር ጥራሕ ዘይኮነ እቲ ሰብ ከ ካብ መግዛእቲ ነፃ ኢኻ ምስ ተባህለ እንታይ ክገብር ይፍትን ነይሩ ዝብል ዓቢ ስእሊ እውን ትህብ እያ እታ መፅሓፍ። ሕጂ ኣብዚ ርእስቲ እዚ ኣተኪራ እታ መፅሓፍ إذاعة إرينا الدولية صوت أريتري ዘለዎ ግን ኣብቲ ህሉው ኩነታት ዘተኮረ እያ። ሬድዮ ኤረና ባህጉ ተሪእናዮ ናጻ ናብያ ትኸይድ ድምፂ ኤርትራውያን ብፍሉይ መቓን ናይ ሓደ መድረኽ እያ ዛዕባ ጌራ ትዛረብ ብዛዕባ ህንፀት ናይ ሃገር ብዛዕባ ህንፀት ናይ ሕብረተሰብ ብዛዕባ ናፅነት ምስ መፀ ከመይ ትቕበሎ ከመይ ትገጥሞ ወይ ከመይ ካብኡ ትፈርሕ ወይ ከመይ ኣብ ዝብሉ እዩ ዘተኩር ነይሩ እሞ ብኡ መንፅር ከንድሕር ተተርጒማሲ ንኤርትራ ክፈልጥዋ እኹል ዶ ኣይኮነን? ኣብ ኣፍሪቃ ከም ዝርድኣኒ ኣብ ኣፍሪቃ ህቡብነት መሃለዋ ይብል ብሕልፊ ብዛዕባ ፖስት ኮሎኒያል ኢልና ኣርእስቲ ድሕሪ መግዛእቲ ዘሎ ሃዋህው ከመይ ይመስል ዝብል ኣርእስቲ እንተኸፊትና ብዙሓት ሃገራት ኣፍሪቃ ዳርጋ ብምሉአን ተገዚአን እየን ማለት እዩ። ብባዕዳውያን ሃገራት ሓይልታት ተገዚአን እየን ማለት እዩ። እዚ ከዓ ከም ንፈልጦ ኣብ ሕብረተሰብ ክሳብ ሎሚ እውን ደይወፅእ ነገራት ኣሎ ዝገደፎ ስምብራት ማለት እዩ። ሕጂ ብዛዕባ እዚ ክንዛረብ ከለና ብዛዕባ ናፅነት ሓደ ህዝቢ ናፅነት ክወፅእ ከሎ ከመይ ዓይነት ስምዒታት ኣለዎ፣ እንታይ ዓይነት ፖቴንሻል ኣለዎ፣ እቲ ፖቴንሻል እቲ ተኽእሎታት ድማ ከመይ ገይሩ ይጥቀመሉ፣ ኣብ ምንታይ ከ እንታይ ዓይነት ምርጫታት ከ እንታይ ዓይነት ቾይስስ ይገብር ማለት ኣብቲ ዝዝከረኒ ኣብቲ መጀመርያ ክፋል ናይ ድኳን ትበርህ እዚኣ ዶክተር ጃብር ዝበሃል እዚኣ ሕቶ እዚኣ ብልክዕ እያ ሓታ ማለት እዩ። ናፅነት እቲ ብካልኦት ሰባት ድምረፀልካ ነበረ ዝውሰነልካ ነበረ ልክዕ ዝውሰነልካ ነበረ ባዕልኻ ወሲን ይብለካ ክብል ከሎ ኣዝዩ ከም ብቀዳማይ ኣብ ቴሌፎን ዕላልና ዝበልኩኻ ብዛዕባ ኤክሲስተንሻላዊ ዝበሃል ኣብ ፈረንሳ ዝበቆለ ወይ ድማ ምናልባት እዚኣቶም ፍልስፍናውያን ካትዑ ንኾኑ ብፈረንሳውያን፣ ኣትሊስት እንተወሓደ ብፈረንሳውያን ህቡብ ዝኾነ ኤግዚስተንሻሊዝም ዝበሃል እዚ ፍልስፍና ማለት እዩ። ቁሩብ ምስኡ ተኣሳሰር ዓቢ ሕቶታት ትሓትት ማለት እዩ። ብዝተረፈ ግን እቲ ኣርእስቲ ዘልዕሎ በየነ ሃይለ ንኣፍሪቃ ከም ኣህጉር ብዙሕ ድትንክፍን ብዙሕ ከዓ ሓደ ስእሊ ክህበና ድኽእል ብዛዕባ ሓደ ፖስት ኮሎኒያል ዝበሃል ሶሳይቲ፣ ሕብረተሰብ እንታይ ዓይነት ይመስል፣ እንታይ ዓይነት ምርጫታት ከ ይመርፅ፣ ከመይ ገይሩ ኸ ካብቲ ዝነበሮ ማሕዩር ወይ ድማ ኣርዑት ናይ መግዛእቲ ክነግፍ ይኽእል፣ እንታይ ዓይነት መጻኢ ኸ ክትምነ ይኽእል፣ ክትምነ ኸ ኣለዎ። ምናልባት እዚ ሕቶታት እዚ ካብ በየነ ሃይለ ተወኪስና ክንምልሶ ክንፍትን ንኽእል። ኣትሊስት ማለት ሙሉእ መልሲ ዝበሃል የለን ኣብ ዓለም፣ ምክንያቱ ዓለም ተቐያሪት ስለዝኾነ ኩሉ ግዜ እንዳተቐየረት እያ ትኸይድ። እቲ ንህቦ መልስታትና እውን ምስኡ ክቕየር ኣለዎ፣ ምክንያቱ ኣብ ሓደ ደው ድብል ነገር የለን። "You can't step into a river twice" ይብል ሓደ ፈላስፋ። ኣብ ሓንቲ ውሕጅ ክልተ ሳዕ ኣይትኸይድኒ፣ ኣይትረግፅን ኢኻ ማለት እዩ። ምክንያቱ ኩሉ ሳዕ ስለ ትኸይድ፣ ዓለም እውን ከምኡ እያ ማለት እዩ። ሕጂ በየነ ሃይለ ግን ካበይ ከም ድመፃና፣ ታሪክ ካበይ ከም ድመፃኻ እንተዘይፈሊጥካ ክድገም ማለት ርጉፅ እዩ፣ ርግፅ እዩ ይብል ሓደ ፀሓፋይ እውን። በየነ ሃይለ ድማ ካበይ ከም ድመፃና፣ እንታይ ዓይነት ኢሞሽንስ ወይ ድማ እቲ ሃዋሁ ፈጢሩ ከም ዝነበረ ናፅነት፣ በቲ ሓደ ወገን እውን የተምንየካ፣ ትምነ ማለት እዩ። ንዕኡ ከምኡ ዓይነት ሓይሊ ክህበና፣ ከምኡ ዓይነት ኣረኣእያ፣ ከምኡ ዓይነት መብፃዕታት ናይ መፃኢ ንገብረሉ፣ እቲ ገርሂ ማለት፣ እቲ ግራህ ማለት እዩ። ማለት እቲ ፅቡቅ ክፋላት ናይ ግርህነት ማለት እዩ። ማለት ብዘይ ፍርሒ ንመፃኢታትካ ባዕልኻ ከም ሓደ ኤጀንት ነብሱ ክውስን ዝኽእል ውልቀ ሰብ ንኣብነት ክትውስን ከም ዘለካ ትኽእል። ሕጂ ወልደ ብሩክ እንታይ ዝብል ኣብ ገጽ 21 ርኢኺ ኢሉ ዶክተር ጃብር፣ ኣገዳሲ ኩነታት እዩ ዝኽሰት ዘሎ ኣብዛ ነጻ ዓዲ። ኩልና ኤርትራውያን ምስዞም ኣብዚ ዝጸናሕና ሓዊስኪ ብመርገጽ መግዛእቲ፣ ብኮለል ስደት፣ ብእሾኽ ቃልሲ ዝረኸብናዮም ወይ ዝተሓብኡና ነገራት ኣለዉ። ርኢኺ ናጽነት ከቢድ ጾር እዩ፣ ክብደት ኣለዎ፣ ብርቱዕ ጸቕጢ የውርድ እዩ። ጸቕጢ ናጽነት ሕሱም እዩ። ብኻልእ ዝውሰን ዝነበረ ኩሉ ናይ ውልቂ ይኹን ናይ ሓባር ባዕልኻ ወስን እዩ ዝብለካ ናጽነት። እንተዘይወሲንካ ንኸይትውስን ወሲንካ ኣለኻ፣ ወሲንካ ኢኻ እዩ ዝብለካ። ካብ ምውሳን ዘምልጥ የልቦን እዩ ዝብለካ ናጽነት። ጸብጻብ ግዜ ድማ ተራኡ ተጻዊቱ እዩ። ንሕሉፍን ሕጅን መጻእን ህይወትና ወይ ኣረሓሒቕዎም ወይ ኣቀራሪብዎም ወይ ደምሲስዎም ወይ ሓዋዊስዎም ስለ ዝኾነ። ኣብ መንጎ ሰንፈላል ግዜታት ኢና ዕንክሊል ንብል ዘሎና። ብኣመና ባህጊ ወይ ፍርሒ ሕጅን ቀደምን መጻእን ክንተሓባበር ሃሰውሰው ክንብል ከሎና ድማ ከከም ባህግና ዝተፈላለየ ነገራት ክንገብር ንረአ ኣሎና። ንምዝኽኻር ነዞም ተኸታተልቲ ከምዚ ዝበልናዮ ወይ ከምዚ ብዙሕ ሰብ እውን ኣስተውዒሉሉ ዘሎ፣ እዛ መፅሓፍ ሓንሳብ ምስ ተሓትመት ካልኣይ ግዜ ኣይተሓትመትን። ብዙሓት ሰባት ከዓ ይደልይዋ እዮም። እዛ ምሳኻ ዘላ መፅሓፍ እውን ንሪኣ ኣለኹ። እንተ ካልኣይቲ ስም ገዛእኻ ነርካ ኢለ ሓስብ ኣነ እሞ። እወ። ብዙሓት ወነንቲ ዝነበርዋ እያ ትመስል። እዋ፣ ሕጂ ኣብ ብዙሓት ኢድ ተሰጋጊራ ኣላ። ንዓይ ንገዛ እዛ መፅሓፍ። 2003 ዝገዛእኳ መፅሓፍ ኣላትኒ፣ ከምዚ ናትካ እኳ ኣይኮነትን፣ ቁሩብ ደሓን እወ። ዝመስል እያ። ሕሽ ትብል እወ። እወ፣ ሕሽ ትብል እያ። ግን ኣይተኸናኸንኩዎን፣ ካልኣይ እወ። መፅሓፍ፣ ካልኣይ ሕታም ስለ ዘይተሓትመ፣ በዚ ኣጋጣሚ ነዚ መደብ እንድሕር ዝሰምዕዎ ኮይኖም እዞም ቤተሰብን፣ ናይ በየነ ሓላፍነት ወሲዶም ነቲ ስርሓቱ ዝከታተሉን ሰባት መፅሓፍ ክትሕተም ወይ እቲ መፅሓፍቱ ክሕተም፣ ብፍላይ ድኳን ተፈሪ ከምኡ እውን፣ ዓቢዶ ትብሎ ክሕተማ እንተዝኽእላ ፅቡቕ ኮይኑ ይስምዓኒ ይብል ኣነ ብናተይ ርእይቶ። ሕጂ ወልደ ብሩኽ ናብ እንታይ ባር ክንከይድ ኢና? ናብ ካራክተር ክንከይድ ኢና። እቶም ካራክተር ከመይ ተሃኒፆም? ምስቶም ካልኦት ዘንብብካዮም፣ ኣብ ካልኦት መፅሓፍቲ ዘለዉ ዝተሃንፁ ካራክተር ኣብ ፍልስፍናን ኣብ ዕሙቕ ዝበለ መፅሓፍትን ከመይ ተወዳድሮም? ከመይ ትረኽቦም? ከመይ ትገልፆም ንስኻ? ማለት፣ ቀሊል ኣይኮነን፣ ንዓይ እዚኣ ሕቶ ክምልሳ። ምክንያቱ፣ ሓደ ነገር ክዝክሮ ደለኒ፣ ማለት ንነብሰይ ከዘክራ ደለኒ፣ እቲ ሓደ ነገር ኮምፔር ክትገብሮ ከለካ ምስ ካልእ ከተመዛዝኖ ከለካ፣ ከምዚ ብእንግሊዝኛ apples and oranges ትብልዎ፣ ሓደ ኣራንሺ ሓደ ሜለ፣ ማለት ክልቲኡስ ኣብ ሓደ መድረክ የለን፣ ኣብ ክልቲኡ ኣብ ሓደ ክሳይ ኣይኮነ። ሓደ ዓይነት ምናልባት ዓሌት ኣይኮነን ከማን። እወ፣ ልክዕ። ሕጂ እቲ ትርጉም ከም ንኣብነት ዓቢዱ ዶ ትብልዎ፣ ከምታ ብቐዳማይ ዝረኣናያ ብእንግሊሽ ተተርጒማ ከም ዘላ ፈሊጥና ማለት እዩ። እሳ ሕጂ ክልቲአን እታ እንግሊሽን ምስ ካልእ ኣብ ዓለም ዘሎ ስነ ጽሑፋት ክንዛምዶ ንኽእል፣ ክንመዛዝኖ ንኽእል። ምክንያቱ ካብ ብዙሓት ቋንቋታት ድወፅእ ስነ ጽሑፋት እውን ኣነ እቲ ድፈልጦ ቋንቋታት ኣዝዩ ውሑድ እዩ። እቲ ስነ ጽሑፍ ከንብበሉ ድኽእል ከኣ እንተኢለ ብትግርኛን እንግሊሽን እቲ ዝበለፀ ከንብብ ድኽእል ማለት እዩ። ክርድኣኒ ከኣ ድኽእል። ሕጂ እቲ እንግሊሽ በዚ ምክንያት እቲ ትርጉም እዛ ልበወለድ ናይ በየነ ሃይለ ድኳን ትበርህ ብሕልፊ ኣዝያ one of a kind ፍልይቲ ኖቨል ስለ ዝኾነት ክትትርጎም ጽቡቕ ነይሩ ድብል። ምክንያቱ እቲ ብእንግሊሽ ዘሎ ትርጉማት ናብ ካልኦት ዘሎ ዓድታት እውን፣ ኣብ ካልኦት ሃገራት ዝፈሪ ስነ ጽሑፋት ከመይ ከም ዝመስል ከነዛምዶ ስለ ንኽእል ማለት እዩ። ሕጂ ኣብቲ ካራክተራት እንድሕር መጺና፣ ኣብቲ ኣጸሓሕፉ ብትግርኛ ምናልባት ምስ ካልኦት ትግርኛ እንተዛመድክዎ ይበልጽ እብል። ግን ኣብዚ እውን በየነ ሃይለ ንበይኑ ደው ኢሉ ከም ዓንዲ ኣብ ሓደ ምድረ በዳ ዘሎ ይመስለኒ። ምክንያቱ ከም ናቱ ገይሩ ዝጽሕፍ ማለት ዓብሊሉ፣ ብጣዕሚ ዓብሊሉ ንኻልእ ሰብ፣ ጸብሊሉ ልዕሊ ካልእ ሰብ ጥራይ ዘይኮነስ፣ እቲ ዘለዎ ኣተሓሳስባ፣ ፍልስፍናዊ ኣረኣእያ በቶም ዝተፈላለዩ ገጸ ባህርያት ናይ ካራክተርስ ናይዛ ኖቨል ልብወለድ ስለ ዝገልጽ ዘሎ፣ ሓደ ኢልና ኣብ ሓደ ከነዕልቦ ንኽእል ሓሳብ ወይ ድማ overarching philosophy ዘሎ ኣይመስለንን። ብጀካ ከምታ ዝበልክዋ እቲ ናይ ብዛዕባ ናጽነት ዝምልከት፣ ናጽነትን ምርጫታት ትገብሮ ዘሎ ፍልስፍና ኣብኡ ዝምልከት፣ እንታይ ዓይነት ምርጫ ኸ ትመርጽ፣ እንታይ ዓይነት ውሳኔ ትውስን ማለት እዩ፣ እንታይ ዓይነት፣ በየናይ መንገዲ ምኻድ ትመርጽ ማለት እዩ፣ እንታይ ዓይነት ታሪክ ስለ ዝነበረካ ኢኻ ኸ ናብኡ ትመርጽ። ሕጂ እቲ ኣጸሓሕፋኡ ኣዝዩ፣ ማለት እቲ ሞኖሎግ ክንርኢ ከለና እቲ ሓደ ካራክተር ዝዛረቦ ዘረባታት፣ ቅዲ ናይ በየነ ሃይለ ኣዝዩ ክስታይ ኣይኮነን። ከም ሰብ ዝዛረቦ፣ ኣትሊስት ኣነ ከም ዝሰማዕክዎ፣ ከምዚ ኣብ በየነ ሃይለ ዘሎ ካራክተር ገይሩ ዝዛረብ ሰብ ሰሚዐ ኣይፈልጥን። ወላ ትበርህ ንባዕላ ክትዛረብ ከላ most relatable character ክብላ ይኽእል። Most ምስኣ ናባና ዝቐረበት ካራክተር እያ እሳ። ናባና ዝቐረበት፣ ናብ ሰብ ዝቐረበት ኮይና ትስምዓኒ። ናብ ሰብ ዝቐረበት። ኣነ ከዓ ክሪኣ ከለኹ፣ ልክዕ፣ ክሪኣ ከለኹ ከዓ ከመይ ኮይና ትስምዓኒ? ማለት ፕሮፌሰር ግርማይ ነጋሽ ክዛረቡ ከለዉ ብዛዕባ እዛ ኖቨል፣ እታ ድኳን ትበርህ ንኤርትራ ተርኢ ድኳን እያ ይብሉ። ንኣብነት ከምዚ ንዓኣ ሜታፎር እያ ወይ ድማ እዚ ሓደ ኣናሎጂ እያ። ተምሳል እያ፣ ተምሳል ኤርትራ ማለት እያ። ኬድካ እቲ ደድሌካ ኣብቲ ሳንዱቃ ክትረክብ ትኽእል ይብል ማለት እዩ። ሕጂ ነቶም ሰባት ከዓ እንታይ ዓይነት ተምሳል ኣለዎም ኣብቲ ዝዓበየ ሃገራዊ ኣምር ወይ ድማ ተርእዮ ወይ ድማ መድረክ ተሪእናዮ፣ ትበርህ ከዓ ንህዝቢ ኤርትራ ትውክል ዘላ ኮይና ትስምዓኒ። ምክንያቱ ክትዛረብ ከላ ትርድኦ፣ እቲ ዘረባኣ ትርድኦ ንስኻ፣ እቲ ናታ ኣረኣእያ ብቕልጡፍ ይርድኣካ። እወ፣ ከምኡ ኢልካ ክትሓትት ኣለካ እምበር፣ እሱ እዩ እቲ ቀንዲ ዘሎ ሕቶ እኮ ትብል። እቶም ካልኦት ካራክተር ዝዛረብዎ ግን ኣዝዩ ፐርሰናል ወይ ድማ ውልቃዊ ኮይኑ ትረኽቦ ማለት እዩ። እቲ ኣረኣእዮም ውልቃዊ ትኸውን። እዚ ግን ኣክሰሲብል ኣይኮነን ወይ ድማ ክንርድኦ ኣይንኽእልን ኢና ማለት ኣይኮነን። ጥራይ እንታይ ማለት እዩ? እቲ ክዛረቡ ከለዉ ሓደ ኣቨኒው የርእዩና። ኣብ ሓደ ሰብሲ ከመይ ክኸውን ይኽእል፣ ከመይ ከ ክመስል ይኽእል፣ ሓደ ኣብነት የርእዩና ኣለዉ ማለት እዩ። ከምኡ ኮይኑ ይስማዓኒ። ጸጋይ ብዙሕ ዘሕለፈ ሰብ እዩ። ክጽሕፍ እውን ይደሊ፣ እጽሕፍ እውን ኣብ ደላቶ፣ ኣብታ ንእሽተይ ደላቶ ኖትቡክ ምስኣ ድኸይድ። ኣነ ድማ ከም ትፈልጠኒ፣ ማለት ሕጂ ደሕተምኩ ናይ ግጥሚ መጽሓፍ እየ፣ ግን ከምዛ ናቱ ከምኡ እውን ድሌታት ስለ ደለኒ ክፅሕፍ፣ ሓሳባተይ ኣብ ሓደ ቁሙጥ ነገር ከውርዶ ስለ ድደሊ ከም ናቱ ኖትቡክ እውን ሒዘ እየ ከምዛ ደርእየካ ዘለኹ። ዝኸበርኩም ተኸታተልቲ፣ ሕጂ ወልደብሩኽ ኣብዚኣ መእተዊ ክገብር ካልኣይቲ ግዜ ማለት እዩ። ዝኸበርኩም ተኸታተልቲ፣ ኣብ መጀመርታ ገለፅክልኩምን ነይረ ናቱ ፍቓድ ክፈልጥ ደልየ። ኣብዚ ቀረባ ግዜ ብመንገዲ ኣሕታሚ እምኩሉ ዝሓምስቶ ትብል ናይ ግጥሚ መፅሓፍ ዘሕተመ እውን እዩ ወልደብሩኽ። ኣነ እታ መፅሓፍ ኣንቢበያ እየ፣ ኣዝዩ መሳጢ ግጥምታት ኣለዋ። ነዚኣ ንክትላለይዎ ማለት እየ፣ ምስ መን ይዕልል ኣለኹ። እታ መፅሓፍ እንድሕር ረኺብኩማ ወይ ኦፍኮርስ ርኢኹማ ትኾኑ ኢኹም ብዙሓት ሰባት፣ ብፍላይ ኣብ ደገ ዘለኹም፣ ኣብ ውሽጢ ኤርትራ ዘለኹም ከዓ እነግረኩም ኣለኹ። ሕጂ ብኣሕታሚ እምኩሉ ኣብ 2022 ካብ ዝተሓትማ መፅሓፍቲ ዝሓምስቱ ትብል እንግሊሽን ትግርኛን ዝሓወሰት ግጥሚ ኣዝያ ኣዝያ መሳጢት ፅብቕቲ ግጥሚ ምዃና ክነግር እፈቱ። ስለዚ ፀጋይ ቁሩብ፣ ካብ ፀጋይ ቁሩብ ቆንጪልካ ወሲድካ ኣለኻ ማለት እዩ። ብጣዕሚ የቐንየለይ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ኦኬ፣ ሕጂ ናብ ካልእ ክንሰግር ወልደብሩኽ። ኦኬ። እታ መፅሓፍ እንታይ ኢላ እያ ትውድእ ኣብ መጨረሽታ? እንታይ ኢላ እያ ትሓትት? ብምንታይ ኢኹም ትርእዩ ኢላ እያ ትሓትት። እንታይ ዲኹም ትርእዩ ከዓ ትብል። ሕጂ ነዚ ጥምር ኣቢልካ ከመይ ትሪኦ ንስኻ? እንታይ ክብል ደልዩ በየነ ሃይለ? እንታይ እዩ ዝሓተና ዘሎ ንዓና? እንታይ መልሲ ከፅበ ዘሎ? እንታይ መልሲ ይፅበ ኣሎ እኳ፣ ማለት ከምዛ ቀዲመ ድበልክዋ፣ ከም ድመስለኒ እቲ ኣብ በየነ ሃይለ እቲ ክኸውን ድኽእል፣ ሓደ ሰብ ክኾኖ ድኽእል፣ ብዙሓት ድኾኑ ኣብነታት ሂብና ኣሎ። እዞም ካራክተራት ወይ ገፀ ባህርያት ሓደ ሂስትሪ ወሲንዎም ፀኒሑ፣ ወሲንሎም ፀኒሑ እንታይ ክኾኑ ከም ዝኽእሉ፣ ሓፁራት ገይሩሎም ፀኒሑ። ሕጂ ግን ተፈቲሖም ኣለዉ፣ ወፂኦም ኣለዉ፣ ናፃ ኣለዉ። ከም ሃገር ጥራይ ዘይኮነት ናፃ ወፂያ ደላ ኤርትራ፣ ከም ሰብ እውን ናፃ ወፂኡ ኣሎ ማለት እዩ። ኣብነታት ከዓ ሂብና ኣሎ። ከምዚ ክትከውን ትኽእል፣ ከምዚ እውን ኣሎ፣ ከምዚ እውን ኣሎ እዩ ድብለና ደሎ። እታ ብሓፂሩ ክገልፃ ድኽእል፣ ከምዚ እውን ኣሎ ንብል ኣለና ማለት እዩ። ከምዚ ኣዴታትና ክብላ ከለዋ ተሰሚዕናየን፣ ከምዚ እውን ኣሎ እባ እዩ ክብላ ከለዋ፣ ከምዚ እውን ኣሎ ይብለና ኣሎ ኮይኑ ይስምዓኒ በየነ ሃይለ እውን። ኣዴታትና ከምዚ እውን ዘሎ እዩ ኢለን ክግረማ ከለዋ፣ እሱ ከዓ በንፃሩ ከምዚ እውን እኮ ኣሎ። ከምዚ እውን እኮ ኣሎ። ልክዕ ኣምፂኻያ። ሕጂ ከምዚ እውን ኣሎ ይብለና ኣሎ። ክንግረመሉ እውን ከም ዘይብልና ማለት፣ እቲ ከምቲ ቅብኣ ገይሩ ዝቐብኦ በየነ ሃይለ፣ ምናልባት እቶም ቀባእቲ እውን ኣብዚኣ ከራኸሩ ንኾኑ ምናልባት፣ ግን እቲ ከምቲ ዝቐብኦ ገይሩ ቀቢእልና ኣሎ ሰባት ማለት እዩ። ኣብዛ መፅሓፍ እዚኣ ሰባት ቀቢኡ ኣርእይና ኣሎ። ንሕና ድማ እንተስተብሂልናሉ እንታይ ዓይነት ፖሲቢሊቲ ከም ዘሎ፣ እንታይ ዓይነት ተኽእሎታት ከም ዘሎ፣ ከም መንእሰያት ክንፈልጥ ንኽእል። ኣነ ድመስለኒ ከም ኣብ ደገ፣ ሙሉእ ግዜኡ ኣብ ደገ ድቕመጥ ዘሎ። ሕጂ ደገ ክብል ከለኹ ሲ ደገ ንመን እዩ? ንኤርትራ እዩ ደገ። ኣነ ማለት ኣብ ፅርግያ ኣይኮንኩን ድሓድር ዘለኹ፣ ኣብ ገዛ እየ ዝነብር ዘለኹ። ኣብ ሓደ ሃገር ከዓ ዳርጋ ከም ዜጋ ኮይነ ይቕመጥ ኣለኹ ማለት እዩ። ሕጂ ግን ክሳብ ሎሚ ደገ ይብል ኣለኹ። ምክንያቱ እታ ገዛይ ቤተይ ኤርትራ ስለ ዝኾነት ማለት እዩ። እታ ማህፀን ኣደይ ስለ ዝኾነት እሳ ማለት ከም ኤርትራ። ሕጂ እቲ ሰብ ካብ ማለት መንእሰያት ከማይ ኣብ ዓለም ሙሉእ ተዘርጊሖም ኣለዉ፣ ብዙሓት ኣለዉ፣ እናበዝሑ እውን ይኸይዱ ኣለዉ እቲ ቁፅርታቶም። ኣብ ደገ ዝተወልዱ እውን ብዙሓት ኣለዉ። ሕጂ ኣብ ኤርትራ ደሎ ኣይመስለናን እዩ። ናይ ብሓቂ ድኾነ ይኹን ደሎ ኣይመስለናን። ሰባት ድማ ብዙሕ ማለት ስቴሪዮታይፕ ንርኢ ኢና። ሓበሻ ደኣ ከምዚ እዮም፣ ሕጂ ሓደሽቲ ዝመፁ ከምዚ እዮም፣ ወላ ኣብዚ ዘለዉ ድማ፣ ብሕልፊ እቶም ኣብ ደገ ዝተወልዱ እንተርኢና፣ ኣብ ሶሻል ሚድያ ማሕበራዊ መራኸቢታት እንተርኢና፣ ብዙሕ ኣስሓቂ ንመስሓቅ እውን ኢሎም ደርእይዎ ነገራት ኣለዉ። ኣቦታትና ኣዴታትናስ ከምዚ ይገብሩ። እዚ ሓደ ሰብ ድገበራ ድማ ኩሉ ሰብ ኣታ ናተይ እውን ስድራ ከምዚ እኮ እዮም ዝገብሩ፣ ኩላትና ስድራ ቤትናስ ከምዚ ዓይነት ይባህሎም፣ ከምዚ እዩ ከዓ ኣካይድኦም። እቲ ዝደቐቐ ነገር ሲ ኩላትና ሓደ ከምኡ ከም ዘሎ ንርዳእ ማለት እዩ። ካብኡ ወፃኢ ግን እቶም ዓበይቲ ጥራይ ኣይኮነ፣ እቶም መንእሰያት ከ ከመይ እዮም? እቲ ብሕልፊ ብስነ ጥበብ ክንዛረብ ከለና ከምኡ ደሎ ኣይመስለናን እዩ። ናይ ብሓቂ ኣነ ብዙሕ ነገራት እየ እንዳተገረምኩ እየ ድመፅእ ማለት እዩ። መዓልቲ መዓልቲ ሓድሽ ነገር፣ ንኣብነት ምሳኻ ምርኻብ እውን ሎሚ ኣዝዩ ኣገራሚ ነገር እዩ ንዓይ። ምክንያቱ ከማይ ደሎ፣ ከማይ ድግደስ ዘሎ ብዛዕባ ስነ ጥበብ ደሎ ኣይመስለንን እዩ። ኣብ ዓለም ንበይነይ ደለኹ መስለኒ። ምክንያቱ ኣብቲ immediate surrounding ደሎ ናተይ፣ ኣብቲ ከባቢ ደሎ ከማይ ሰብ መቸም ክሳብ ደይረኸብኩ፣ ውሕዳት እቶም ኤርትራውያን ከዓ ውሕዳት ስለ ደለና፣ እቲ ንእከበሉ ግዜ ከዓ ውሕድ ስለ ዝኾነ፣ እቲ ብዛዕባ ስነ ጥበብ ከዓ ኣተኲርና ብኡ ከዓ ንዛረበሉ ውሕድ ስለ ዝኾነ እቲ ግዜ ደሎ ኣይመስለና ንኸውን። ግን ከምታ ናይ ግጥሚ ናይ ርእሶም ሃይለ እያ፣ እታ ህብብቲ ግጥሚ ኣለውና ኣለዋና ክብል ከሎ ናይ ብሓቂ ከም ደለውና ናይ ግጥሚ ናይ ርእሶም ሃይለ ኣስፊሑ ኣርእና ኣሎ ክብል ይኽእል ኣቶ በየነ ሃይለ ማለት እዩ። ኣብ ናይ መፅሓፍ በየነ ሃይለ ሕጂ ሓንቲ ከም ተምሳል ዘላ፣ ዝኾነ ሰብ እውን ምናልባት ቀልጢፉ ዘይክርዳኣ ዝኽእል ግን ድሕሪ ተረዲእዎ ዓባይ መነቓቕሒት ክትከውን ትኽእል፣ ብዛዕባ ዕምበባ እምኒ ዝዛረቦ ኣሎ። እምኒ ኣብ ከባቢኹም እንተልዩስ ትገብርዎ ዘይትኽእሉ ተኣምር የለን ኢሉ ከም ተምሳሌት የምፃ እዩ ንዓ እምኒ። እዛ እምኒ ኣብ ኤርትራስ እምኒ እንተልካስ ንፀርፊ ወይ ትጥቀመሉ፣ of course ህንፀት ሃንፀሉ፣ ገዛ ሃንፀሉ ኢኻ፣ ግን እምንስ ብካልእ መልክዕካ ፀርፊ እውን ትጥቀመሉ ኢኻ፣ ዘይርዳእ ደንቆሮ ንምባል እውን ትጥቀመሉ ኢኻ። እሱ ግን ንዓኣ ነታ ኣዝያ ዝተናዕቀት ወይ ከዓ ነታ ኣዝያ ፀርፊ ዝወፃስ ነገርሲ ክትሃንፁላ ትኽእሉ ኢኹም እዩ ዝብለና ኣብቲ መፅሓፍ። እምኒ እንተሎ ከባቢኹም ሲ ክትሃንፅዎ ዘይትኽእሉ ነገር የለን። ዕምበባ እምኒ ይብሎ። ነቲ እምኒ ከም ዕምበባ እውን ይገልፀልና እዩ ኣብቲ መፅሓፉ። ኣነ ክርዳእኒ ከሎ ኤርትራ ሲ ወላ ሓንቲ የብላን ኣይትበሉ፣ እምኒ እውን እንተሎ፣ እምኒ እውን ስለ ዘለና ክንሰርሖ ዘይንኽእል ነገር የለን ኢሉ እዩ ዝገልፆ ኣብቲ መፅሓፍ። እሞ ናይ ምጥቕላል ገፅና ኢና፣ ብዛዕባ ትውስኾ እንተለካ ክሰምዕ፣ ተዘይኮይኑ ግን ካብዚ እኒዋይ ክሕዘካን እየ። ማለት ኣብ ከምዛ ዝበልኩኻ ከም ደሎ እቲ ተስፋ እዩ ኩሉ ግዜ፣ እቲ ሊትሬቸር ነንብቦ፣ እቲ ስነ ጥበብ ሲ ገሊኡ ተስፋ ከቑርፀና ይኽእል። ማለት ብዛዕባ ሓደ ከማና ክኸውን ኣይክእልን እዩ፣ ከምኡ ክንከውን ኣይንኽእልን ኢና ንብሎ ዓይነት ሰብ ከርእየና ከሎ ውሽጣ ውሽጡ ስምዒታቱ ካበይ ከም ዝመፀ፣ ናበይ ከም ዝኸይድ ዘሎ፣ ንምንታይ እቲ ውሳኔታት ድውስኖ ከም ድውስኖ ከርእየና ከሎ ምናልባት ተስፋ ከቑርፀና ይኽእል። ሓንሳ ሓንሳ ሲኒካል ክገብረና ይኽእል ወይ ድማ ፔሲሚስቲክ ብዛዕባ ሰብሲ እንታይ ከም ምዃኑ። ከምዚ ገሊኡ ሰብ ድብሎ ብዙሕ ሕማቕ ምስ ኣጋጠሞ ክላእ ሰብ ኣይእመን እዩ ወይ ድማ ሰብ ከምዚ እዩ፣ ሰብ ሕማቕ እዩ፣ ሕማቕ ጥራይ ድርኢ፣ ፅቡቕ ትምኒት የብሉን ሰብ፣ ከምዚ ጥራይ ወይ ድማ ሰልፊሽ ጥራይ እዩ፣ ንነብሱ ጥራይ ድሓስብ ክትብል ብዙሓት ነገራት ኣብ ህይወትና ከምኡ ክድርኹና ይኽእሉ፣ ከምኡ ክንብል ይደፋፍኡና ይኾኑ። ግን ሓደ ስነ ጥበባዊ ስራሓት ተስፋ ክበካ ከሎ ኣብ ሰብ ንክትሃንፅ እውን ይደፋፍኣካ እዩ ንክትሃንፅ። ምክንያቱ ፅቡቅ ክትርኢ ከለካ ፅቡቅ ክትገብር፣ ፅቡቅ ክትርኢ፣ እቲ ደየለ እውን ክትሰርሕ፣ ብእምኒ ወላ ይኹን እቲ ድህነፅ ክትሃንፅ ይደፋፍኣካ ማለት እዩ። በየነ ሃይለ ድማ ብዙሕ ተስፋ ድህብ ቃላት ኣለዎ እሞ ብዙሕ ሰብ ከንብቦ ምደለኹ። It's a journey፣ ከቢድ ጉዕዞ እዩ፣ ቀሊል ኣይኮነን። ኣብቲ መወዳእትኡ ግን ድሰፍሐ ሓንጎልን ድዓበየ ኣረኣእያን ሒዝና ከም ንወፅእ እዚ ርግፅ እዩ። ኣዝየ የመስግነካ ወልደ ብሩኽ፣ ንስለ ግዜኻ፣ ንስለ ምቕሉል መልስታትካ ኣዝየ የመስግነካ። ካልእ ግዜ ብካልእ ትሕዝቶ ብስነ ጥበብ ማለት እየ ክንራኸብ ተስፋ ገብር። ንሎሚ ግን ስለ ዝሃብካኒ ግዜ ኣዝየ የመስግነካ። ሰላም መዓልቲ ንዓኻ። የቐኔለይ ብጣዕሚ ሽሻይ፣ ኣነ እውን ንዓኻ ከመስግን ይደሊ። ብዘይ ብኣኻ እዚ ፕሮግራም ኣይከውን እሞ ንካልኦት መንእሰያት እውን ስለ ተሳትፍ ዘለኻ ብዙሓት ብጣዕሚ ከመስግነካ ይፈቱ። ከተባብዓካ እውን ይደሊ በቲ ደለኒ ክእለት። ናይ ቃላት ጥራይ እዩ፣ ካልእ ኣይኮነን፣ ግን ብጣዕሚ ከመስግነካ ይደሊ። የቐኔለይ ሎሚ። ዝኸበርኩም ተኸታተልቲ፣ እዚ ሎሚ ዝገበርናዮ ፍሉይ መደብ እዩ። ብምኽንያት 10ይ ዓመት ሞት በየነ ሃይለ እነካይዶ ዘለና ዕላል እዩ። በየነ ሃይለ ዓቢዶ ትብልዎ፣ ድኳን ትበርህ፣ ትጽቢት ባህጉ፣ ከምኡ እውን ወግዒ ልቢ ዝበላ ራብዐይቲ ወግዒ ልቢ ድራማ እያ። እተን ሰለስተ መፅሓፍቲ እየን። ዝደረሰ ሰብ እዩ። ገጣማይ እዩ፣ ቀባኣይ እዩ፣ ዝተፈላለዩ ካልኦት ስራሓት ሰሪሑ እዩ። ንሎሚ ዘካየድና ዕላል በዚ ወዲእና ኣለና። ሰላም።